እዙይ ድምጽ ራዲዮ ኤረና እዩ። ክቡራት ሰማዕትና ዓለታዊ ዜና እንሆ። ውድብ ሕብራት ሃገራት ኤርትራን እትርከበን ሃገራት ኣብ ሰብኣዊ ሓገዛት ዝውዕል ናይ 250 ሚልዮን ዶላር ድጋፍ ኣጽዲቑ። ዋና ጸሓፍት ውድብ አንቶኒዮ ጉተረስ ብቐዳም 18 ለካቲት ኣብ ዝሃቦ መግለጺ እዩ ነዚ ፍሊጡ። ኣብ ዓመተ 2022 ብዘጋጠማ ባህርያዊ ሓደጋ ዓለቕለቕ ፓኪስታን ኣካል ዝሓገዝ ክትከውን እንከላ ብሰንኪ ስእነት ውሕስነት መግቢ ኣብ ሓደጋ ከኣትዋየን ዝተባህላ ኤርትራ፣ ኢትዮጵያ፣ ኮንጎ፣ ሆንዱራስ፣ ሊባኖስን ማዳጋስካርን እውን ኣብቲ ዝርዝር ተጠቒሰን ዘለዋ ሃገራት እየን። ንዓመታት ውሕስነት መግቢ መረጋጋጽ ብዝብል መንእሰያት ኣብ ዝተፈላለዩ ወፍረታት እናጸመደ ብጉዱድ ከሸቅልን ከዕስከርን ዝጸንሐ መንግስቲ ኤርትራ ዘይከምቲ ዝጀሃረሉ ኣብ መዝገብ ብሕፅረት ውሕስነት መግቢ ዝምጽወታ ሃገራት ተሰሪዑ ይርከብ። እዚ ን19 ሃገራት ክከፋፈል ትጽቢት ዝግበረሉ ሓገዝ ናብታ ንዓመታት ሲቪላውያን ትካላት ረድኤት ከይዋፈራ ዝኸልከለት ኤርትራ ብኸመይ ክበጽሕ እዩ ዝተዋህበ ሓበሬታ የለን። ይኹን እምበር ነካይዳ መንግስቲ ኤርትራ ዝከታተሉ ተንተንቲ ናይ ወፃኢ ድጋፍ ከም ዘይሕሰምን በንጻሩ ብናይ ወፃኢ መሻርክቲ ኣካላት ዝዕመሙ ወፍረታት ካብ ካዝኖ ውፅኡ ከም ዝሰርሖምን ናይ ገዛ ርእሱ ፕሮጀክታትን ኣምሲልካ ብምቕራብ ንሓያሎ ዓመታት ክሰርሓሉ ዝጸንሐ ምትላል ምዃኑ ይገልጹ። ኣፍሪቃዊ ሕብረት ኣብ ልዕሊ ሱዳን፣ ጊኒ፣ ቡርኪና ፋሶን ማልን ኣጽኒዕዎ ዝጸንሐ እገዳታት ክቕጽሎ ወሲኑ። ዝሓለፈ ቅንያት ኣብ ኣዲስ ኣበባ መበል 36 ጉባኤኡ ከካይድ ዝቐነየ ኣፍሪቃዊ ሕብረት ብሰንበት 19 ለካቲት ኣብ ዘካየዶ መዕፀዊ ኣኼባ ብዕልዋ ስልጣን ዝጨበጡ ስርዓታት ኣብ ልዕሊ ዝመርሕወን ኣባል ሃገራት ዘጽንዖ ማዕቀብ ከም ዘለዎ ክቕጽል ውሳኔኡ መሓላሊፉ። ማሊ፣ ጊኒን ሱዳንን ኣብ 2019 ብወተሃደራዊ ዕልዋ ሓደሽቲ ስርዓታት ድሕሪ ምትካለን ካብቲ ውድብ ዝደስከላ ክኾና እንከለዋ ቡርኪና ፋሶ ዝሓለፈ ዓመት ናብ ምጽምባራ ይፍለጥ። ዜሮ ተጻዋርነት ንዘይቅዋማዊ ለውጢ መንግስቲ ዝብል መርገጺኡ ደጊሙ ዘነጸረ ኣፍሪቃዊ ሕብረት ማሊ፣ ቡርኪና ፋሶን ጊንን እንተላይ ካብቲ ኤኮዋስ ብዝብል ስም ዝፍለጥ ኢኮኖሚያዊ ምትእኽኻብ ሃገራት ምዕራብ ኣፍሪቃ ክእገዳን ኣብ ልዕሊ ላዕለዎት ሰበስልጣናትን ናይ ጉዕዞ ማዕቀባት ክግበርን ዝብል ውሳኔ ሕሊፉ። ንክልተ መዓልታት ክካየድ ዝቐነየ ኣኼባ ኣፍሪቃዊ ሕብረት ብሰንበት 19 ለካቲት ከም ዝተዛዘመ ዝፍለጥ ኮይኑ ነቲ ኤርትራ ጥራይ ዘይተሳተፎ ኣፍሪቃዊ ንግዳዊ ቀጠና ክውን ንምግባር ቃል ብምእታውን ንመራሒ ኮሞሮስ ፕረዚደንት ኣዛሊ ኡስማኒ ከም ኣቦ ወንበር ብምምራፅን ኣኼቡ ዛዚሙ። ኣዛዚ ፈጣን ሓይልታት ረድኤት ሱዳን መሐመድ ዳግሎ ማለት ሕመቲ ኣብታ ሃገር ሲቪላዊ መንግስቲ ንምውራድ ኣብ ዝተኻየደ ዕልዋ ዝነበሮ ተሳትፎ ጉጉይ ምንባሩ ሓቢሩ። ኣዛዚ ሰራዊት ሱዳን ዓብደልፈታሕ አልቡርሃን ኣባላት ፈጣን ሓይልታት ረድኤት ምስ ሰራዊት ሱዳን ክጽንበሩ ከም ዘለዎም ድሕሪ ዝሃቦ ርእይቶ ስዒቡ ብቐዳም 19 ለካቲት እዩ ጀነራል መሐመድ ሕመቲ ግብረ መልሲ ሂቡ። ኣቦ ወንበር ናይቲ ንሱዳን ዝመርሕ ዘሎ ወታደራዊ ኮሚቴ ሕመቲ እቲ ዝተኻየደ ዕልዋ ንትርፍራፍ ባእታታት ስርዓት አልበሽር ዘርብሕ ምንባሩ ብምግላጽ ሰዓብቲ አልበሽር ዳግም ናብ ፖለቲካ ይመጹ ብምህላዎም ጥንቃቐ ክግበር ጸዊዑ። ኣብ ዝሓለፈ ዓመት ንዝተፈረመ መሰጋገሪ ስምምዕ ደገፉ ዘነጸረ ሕመቲ እቲ ስምምዕ ክውን ንክኸውን ዝከኣሎ ከም ዝጽዕር ቃል ኣትዩ። ንሱ ብተወሳኺ ሰራዊቱ ኣካል ሰራዊት ሱዳን ምዃኑን ቀስ በቐስ ንዝግበር መስርሕ ምጽምባር ከም ዝድግፍን ሓቢሩ። ኣብ ሱዳን ሲቪላዊ መንግስቲ ንምምጻእ ዝተፈላለየ ኣህጉራዊ ጸቕጥታት እኳ ይግበር እንተሎ ወከልቲ ሲቪላዊ ማሕበረሰብ ክሳብ ሕጂ ኣብ ስምምዕ ብዘይምብጽሖም እታ ሃገር ኣብ ትሕቲ ወተሃደራዊ ምምሕዳር ክትጸንሕ ምግዳዳ ይፍለጥ። ንጉዳይ ሱዳን በቐረባ ዝከታተሉ ተንተንቲ ከም ዝገልጽዎ ናይ ሕመቲ ጣዕሳ ካልእ ሕቡእ ፖለቲካዊ ኣጀንዳ ክህልዎ ከም ዝኽእል ይእምቱ። ኣብ መንጎ ፕረዚደንት አልቡርሃንን ሕመትን ዝጸንሐ ዝምድና ይሕርፍፍ ምህላው ዝገልጹ እቶም ተንተንቲ እዚ ናይ ሕጂ መደሩ ጸግዒ ሲቪላዊ መንግስቲ መሲሉ ንኽረአን ንአልቡርሃን ንምድኻምን ዝገበሮ ይብሉ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።